سلام أملاخ مخلقاتكم يخون كبرات تخاتاتلتي أجلجلوت وبت لوم لما حدش مدوهيزنا لكم مزينا لنا تحري نوح زبالة جيزيات نملس لنا بزتفل عليه نيسراح تمرتي نجرس لزي تعمه مدبات كيس راح نغنينا لنا هجينا نيلوم معلت مدباتنا كتاتلنا عدم سمعتي جاستي تطواقي تني حق يحسنا مالت تاني حق كاب 100 عمد مرت كساب 260 حمشان عمد مرت ننبياتن نتوم كريستوس سفكرون سبات أفكروهم نخلو قالاتهم أستنتنكو إزي فلسفنا زترايو نبينو حقا تقام كوينو زرخبكو بلا جاستين أبروم بإمنة تأثيرو أبز نبرو الأوان اتشوم نتاقوت أمالختي مسواتي بمكبار إمنتو نخحد حتتو جاستين كا كنوع زلبو سب كاب ناي حق امنت ناب ناي حاسوت امالق تفصيمو اي ملسن يلو ملسلو ازي نجاستين ازي قليل ملسي نيرو مخنياتو دما اب غيزي نسنتو اتي زبصح غيزيو نتي حقي كاب حاسوت نمللاي نمستو عال زحلفو قليل ملسي خوينو سلازرخو بل جاستين أب كتما فلافيا نيابوليسيا نايحجي فلسطين نابلس تبهال زلا ناي قدم دما سيكم تبهال عدي سماريا كاب غريخاوያን سدرا ቤት ተወለደ أفلما ካልኣይ ዘመን ብዘመን ሃፀይ አንጦኒዮስ ፊጵዮስ እዩ ተወሊዱ ዝዓበየሉ ስድራ ቤት አረማውያን ወለድዮም ነይሮም ኣብቲ ብግዚኡ ዝነበረ ፍልስፍና ዝተመልአ ህይወት ድማ ትርጉም ህይወት ንኽረክብ ይጽዕር ነበረ እዚ ግና ኣብ ህይወቱ ብዙሕ ዘውጊ መዓልታት ናይ ህይወት መከራን ኣስዒቡሉ እዩ እቲ ናይ መጀመርያ መምህሩ ድማ ናይ ስቶቃውያን ወይ ስቶክስ ዝበሃሉ ብዛዕባ ኣምላኽ ሓንቲ እኳ ኣፍልጦ ዘይብሉ ኣፍልጦ ብዛዕባ ኣምላኽ ድማ ኣድላይ ከም ዘይኮነ ዝሓስብ እዩ ነይሩ ካብኡ ብምቕጻል ድማ ሓደ ፐሪፖታይስ ዝበሃል ምሁር ፈላስፋ ሰዓበ ይኹን እምበር እዚ ሰብ እዚ ነቲ ዝኽፈሎ ክፍሊ ጥራይ ዝግደስ ነይሩ ድሕሪ ቀፂሉ ድማ ናይ ፓይታጎራስ መፀ ኣብዚ ድማ እቲ ንሱ ዝጠልቦ ዓውድታት ከም ሙዚቃ ስነ ኮኸብ ጂኦሜትሪን እዮም ነይሮም እቲ ክጥቀምሉ ዝነበሮም መንገዲ ኣዝዩ ዘገምታውን ቀስ ዝበለን ስለ ዝነበረ ደንጎዮ ድማ ኣብ መወዳእቱ ግና ናብ ምህሮ ፕላቶዋውነት ከደ እዚ ግና ነቲ ናይ ጃስቲን ጥሜት ልቡ ከአንገል ዘይክእል ግና ናይ ፍልጠት ጠለባቱ ጥራይ ዘማለ ኮይኑ ረኸቦ
አሞዳታ አብ 130 ዓመተ ምህረት አብ ሓደ ገማግም ባሕሪ ምስ ሓደ ኣዝዩ ብዕድመ ዝደፍአ ዓቢ ሰብኣይ ድሕሪ ዝራቡ ህይወቱ ተቐየረ ኣብ ነፍሰይ በሃንደበት ሓዊ ዝነደዶ ኮይኑ ተሰምዐኒ ንነቢያትነቶም ንክርስቶስ ዘፍቅሩ ሰባት ድማ ኣፍቀርክዎም ንኹሉ ቃላቶም ኣስተንተንክዎ እዚ ፍልስፍና እዚ ጥራይ ሓቅን ጠቓምን ኮይኑ ረኸብክዎ በዚ ምኽንያት ድማ ሓሳብን ፈላስፋን ዝኾንኩ ደስ ምበለኒ ነይሩ ኩሎም ሰባቱ ከምዚ ኣነ ዝገበርክዎ ሰማዕክዎ ክሰምዑ ክጥዕሙ ምደለኹ በለ ጃስቲን እምነትን ምኽንያታውነትን ክዓርቕ ብምባል ባርኖስ ፈላስፍኡነቱ ካብ ምኽዳን ኣይቋረፀን ክርስቲያን ምስ ኮነ እውን ፍልስፍንኡ ቀጸለ ሕጂ ግና እዚ ብሓድሽ ብኻልእ መንገዲ ክገብሮ ጀመረ ፍልስፍናዊ መንገዲ ነቲ ዝኽተሎ ዝነበረ እስጦይቃዊ ተምሳላነት ወይ አሎግሪ ገይሩ ንእምነት ክርስትና ይጣበቕ ነበረ ክርስትና እቲ ናይ ብሓቂ ፍልስፍና ምዃኑ መወዳእቱ ድማ ናብ ሓቀኛ ኣምላኽ ከም ዘብጽሕ ገለጸ እዚ ዝኸውን ሞራላዊ ኣነባብራ ክህልወካ ብምድራኽ ይብል ነበረ ናይ ትምህርቲ ኣገልግሎቱ መጀመርያ ኣብ ኤፌሶን ወሰደ እዚ ኣብ ከባቢ 132 ዓመተ ምህረት ነበረ ካብኡ ከዓ ብዛዕባ ናይ ሓቂ ትርጉምን ኣፈታታሕን ቅዱሳን ጽሑፋት ምስ ቲሬፎ ዝተባህለ ኣይሁዳዊ ሙጉት ገጢሙ ገለጸ ኣብቲ ምስ ቲሬፎ ዝገበሮ ሙጉት ክርክርን ድማ ሰለስተ ቀንዲ ኣገደስቲ ነጥብታት ጎሊሖም ወፁ ብሉይ ኪዳን በቲ ሓድሽ ኪዳን ተተኪኡ ቦታ ከም ዝሓደገሉ እቲ ቃል ወይ ሎጎስ ተባሂሉ ዘሎ ኣብ ብሉይ ኪዳን ንሱ ኣምላኽ ምዃኑ ኣሕዛብ ድማ እቶም ሓድሽ እስራኤል ምዃኖም ዝብል ሙጉታ ኣልዓለ ድሕሪ ዝጸኒሑ ጃስቲን ናብ ሮም የጋዓዘ ኣብኡ ድማ ናይ ክርስትና ቤት ትምህርቲ መሰረተ ብቐጥታ ድማ ክልተ ብትብዓትን ንጥብቅነትን ብፍሉይ ንምሕላው እምነት ካብ ግሪኻዊ ክርክር ዝገልጻ ጽሑፋት ጸሓፈ ናይ ጃስቲን ቀዳሜቲ ናይ ጥብቅና መግለጺ ናብ ሃፀይ አንጦኒዮስ ፊጶስ ዘቐነዐ ነይሩ ብ155 ዓመተ ምህረት እተሓትመት ኮይና ብዛዕባ እምነት ክገልጽ ዝፈተነ ነይሩ ኣብቲ ጽሑፍ ድማ እምነት ክርስትና ንግዝኣታ ሃገር ዘሰግእ ከም ዘይኮነ ከም ሕጋዊ ሃይማኖት ጌርካ ክርአ ከም ዘለዎ ድማ ብዕሊ ገለጸ ኣብቲ ጽሑፉ ምእንትቶም ብዘይፍትሓዊ መንገዲ ዝጽልኡን ዝጽረፉን ኩሎም ህዝቢ ኢሉ እዩ ጽሒፉ ጃስቲን ኣጥቢቑ ካብ ዝማገተሎም ዝነበረ ክርስቲያናት ብርግጽ ናይ ሃፀይ ቀንዲ ሓገስትን ደጊ ስርዓት ኣብ ምትሓዝ ዝሕግዙ ዘተሓባብሩን ብሉጻት ሰባት እምበር እኩያት ሰባት ኣይኮኑን እቲ እኩይ ሰብ ግና ካብ ኣምላኽ ክኽወል ከም ዘይክእል ኩሉ ሰብ ድማ ብመሰረት ግብሩ ናብ ናይ ዘለኣለም መቕጻዕቲ ወይ ናይ ዘለኣለም ድሕነት ከም ዝኸይድ ብምባል ነቲ ሙጉቱ ይገልጾ ነበረ ኣስዒብ ኣቢሉ ድማ ክርስቲያናት ካብ ኣረማውያን ከም ዝበልጹ ክርስቶስ ድማ መፈጸምታ ትንቢት ከም ዝኾነ ኣረማውነት ከዓ ንናይ ሓቂ እምነት ስኑዕ ቅዳሕ ምዃኑ ገለጸ ይኹን እምበር እዚ ሙጉት እዚ ናይ ዝእዋን ዘመናውያን አንበብቲ ዝያዳ ኣቓልቦ ክንገብር ዝገብረና ነገር ኣሎ እቲ ጃስቲን ብዛዕባ እታ ቀዳሞት ክርስቲያናት ዝገብርዋ ዝነበሩ ዝገልጽ ዝርዝር መግለጺ ኣምልኾ ስርዓተ ቤተ ክርስቲያን ስለ ዝጸሓፈ እዩ እዚ ክርስትና ዘይቅየረ ምዃኑ ነቶም ዘይኣመንቱ እውን ጭቡጥ መርገጺ እዩ እታ ኣዝያ ፍልጥቲ ዝኾነት ጥቕሲ ከም ዝስዕብ እትብል ኣብታ ሰንበት ተባሂላ ትጽዋዕ መዓልቲ ኣብ ሓደ ቦታ ናይ ኩሎም እቶም ኣብታ ከተማ ወይ ኣብቲ ከባቢ ዘሎ ገጠራት ዝነብሩ ሰባት ኣብ ሓደ ይእከቡን ኣኼባን ይገብሩ ተዘክሮታት ሐዋርያትን ናይ ጽሑፍ ነቢያትን ድማ ግዜ ክሳብ ዝፈቐዶ ይንበብ ነበረ ድሕሪኡ እቲ ኣንባቢ ምስ ወድአ እቲ ሓላፊ ናይታ መዓልቲ ኣብ መደርኡ ነቲ ጽቡቕ ነገራት ክንርዕሞን ክንቀድሖን
يمعدنان يمحصننان دحري كلاتنا بحاده نتنسئمو بحبار نصلي ጸሎትና ምስ ወዳእና እንጌራን ወይንን ማይን ይቅረብ በተመሳሳሊ ድማ እቲ ሓለቃ ልማኖን ጸሎትን ምስጋናን ይገብር ቶም ህዝብ ከዓ በሓባር አሜን ኢሎም ድምጾም ዓው ይብሉ እቲ ናይ ምስጋና ተሳትፎ ድማ ንነፍስ ወከፍ ሰብ ንኽሳተፍ ዕድል ይወሃቦ ነቶም አው ክሳተፉ ዘይከኣሉ ድማ ብዲያቆናት አቢሉ ነናብ ዘለዎ ናይ ምስጋና ልኡኽ ይስደደሎም ቶም ዓቅሞም ዘለዎም ፈቃደኛታትን ዝኾኑ ነፍስ ወከፍ ከከም ምርጭኡን ድሌቱን ዘበለ ይህብ እቲ ዝእከብ ገንዘብ ድማ ምስቲ ሓላፊ ይቕመጥ ንሱ ድማ ንዘኽተማትን ንበላሉን ነቶም ብሰሪ ሕማም ወይ ድማ ብኻልእ ምኽንያት ሽጉራት ነቶም እሱራትን ጓኖትን ካልኦትን ቃል በቃል ንኸምዚኣቶም ዘበሉ ስኡናትን ተኻናኻንን አላይም ይኾኖም ናይ ጃስቲን ካልአይቲ ናይ ጥብቅና መግለጺ ድሕሪ ማሪቆስ አውሬዮስ ሃፀይ ምዃኑ ብ161 ዓመተ ምህረት ነዊሕ ከይጸንሐ እያ ተጻሒፋ ኣብዚ ጽሑፋት እዚ ጃስቲን ንክርስትናው እምነት ንበይኑ ጥራይ ብሓቂ ርትዓዊ ወይ ድማ ራሽናል ከም ዝኾነ ከርኢ ፈተነ እቲ ሎጎስ ዝብል ማለት ቃል ንሱ ስጋ ኾነ ደቂ ሰብ ንሓቂ ንኽፈልጡ ክምህርን ካብ ሓይል ኣጋንንትን ከድሕኖም ከም ዝተገልጸ ኣጽኒዑ መሃረ ድሕሪ 4 ዓመት ድማ ጃስቲንን ደቂ መዛሙርቱን ብምኽንያት እምነት ተኣስሩ እቲ ምስሌነ ብሞት ምስ ኣፈራርሖም ጃስቲን ድማ ከም ዝበሎም ምእንቲ ጎይታና ኢየሱስ ክርስቶስ እንተ ተቐጺዕና ክንድሕን ተስፋ ኣለና በሎም ካብቲ ዝነብሩ ቦታ ተወሰዱ ርእሶም ድማ ተሰየፉ ህይወቱ ምእንቲ እቲ ናይ ሓቂ ፍልስፍና ማለት ነታ ናይ ሓቂ እምነት ኣሕሊፉ ካብ ዝሃብ ኣትሒዙ ሰማዕቲ ዝብል ስም ተዋህቦ ንጃስቲን ካብ ጽሑፉ ኢና ቀንዲ እንፈልጦ ንህይወቱን ጽሑፋቱን ብዝምልከት ድማ ንኸም በዓል አይሬነስ በዓል ሲምራ ቱርቱሊያን በዓል እስክንድርያን ኢዮስቢዮስን ጸሓፍቲ ታሪኽ ቤተክርስቲያን ከምኡን ካልኦት ኣቦታት ቤተክርስቲያን ኣዝዩ ዝጸለወ እዩ ጃስቲን እታ ሰማዕት ወይ ድማ ማርትሪ እትብል ስሙ ካብቲ ንሱ ንምልዋጥ ምኽንያት ዝኾኖ ድሓር ዘጋጠመው ሰማዕትነት እተወስደት እያ ንሱ ብዘመን እቲ ካብ 121 ክሳብ 180 ድሕሪ ልደተ ክርስቶስ ዝገዝእ ዝነበረ ማሪቆስ አውሬሊዮስ እቲ ፍላስፋ ሃፀይ ኣብ ሮም ተኣሲሩ ብ165 ዓመተ ምህረት ድማ ሰማዕትነት ሓሊፉ ጃስቲን ንግሪኻዊ ፍልስፍና ምስ ናይ ክርስትና እምነት ከናጻጽሮ ኾሎ ኣብ መንጎኡ ዘሎ ፍልልይ ኣብ መንጎ ፍጹምን ዘይፍጹምን ሓቂ ዘሎ ፍልልይ ምዃኑ ይረድእ ንሱ ብዛዕባ እቲ ዝኣምነሉ ሓቂ እቲ ቃል ማለት ሌጎስ ከመውት ፈቃደኛ ምዃኑ ምስቲ ክርስቲያናት ስለቲ ሓቂ ማለት ቃል ከመውት ፈቃደኛታት ምዃኖም የመሳሰሉ ነበር بحقي سمعت نحقي استسوى سمعت